ካብ እንዳ ነይስላስ መንገዲ 5 ደቂቓ ዝኸውን እቲ ብዓብዪ ጎደና ናይቲ ከተማ ሒዝካ ናብ ማእኸል ከተማ ገጽ እንትትጓዓዝ ዕሙር እንዳ መሸታ ትረክብ። እንዳ እምበይቴ ሮማን እዩ፣ እንዳ ውሪት ኾማሪት። እምበይቴ ሮማን ማቻ እንዳሸፈነለን እምበር ብዕድመስ ድፋእ ቢለን እየን። ቀያሕ ተራራ ኣፍንጫን በዓልቲ ነዊሕ ጨጉሪ እየን። ኣስናነን እውን ዝኾነ ዘይብሉ ኣንቂለን ብወርቂ ስኒ ኩሉ ተኪአንኦ እየን። እቲ ወርቅስ ኣብ እዝነን ኣንጠላጢለን ኣብ ኣጻብዕተን እውን ሸኩዐን ኣእዳወን ብኡ ሕንጽጽ ኣቢለን ምጽጋብ ኣብይወን ኣብ መንጋግአን እውን ተኺለን ኣለዋ። ርጉድ እኳ መሊኡ ይህብወን እዩ። ከምቲ ሃይለ ዕግርግር ዝበሃል ሰካራም ዓሚለን ዝበሎ ዕስለ ኣኽላባት እውን የውዕል። ብቻ ኩሉ ሙሉ ሰብ ኣፍሪስካ ዝስራሕ ተዝኸውን ክልተ ደልዳላ ኣንስቲ ምተሰርሓ ነይረን ካብ ስጋ ናይ እምበይቴ ሮማን። ካብ ገጠር ካብ ሰብኣየን ተፋቲሐን ምስ መጻ ኣብ እንዳ ኾማሪት ማይ ንኸምጽኣ መጽፋዕቲ እውን ንኸሰንክታ ተቖጺረን ይሰርሓ ነበራ። ብኡ ኣቢለን እውን እቲ ዕጥራን ጀሚረንኦ እየን። ንበይነን ገዛ ተኻርየን እውን ክምሽታ ጀመራ። ስወአን ጽቡቕ ስለ ዝነበረ ብዙሕ ሰብ ይኣትወን፣ ቀልጢፈን እውን ይደላደላ። ደሓር ስዋሕ ጥራሕ ከይኮነስ ሜስ ፊልተር ንፍሉያት ኣጋይሽ ድማ ብፍሉይ ብምሽጥር ዝሽየጥ ቢራ ወዲ ቢራ ክሸጣ ጀመራ። መጀመርያ ዝተኻረየኦ ገዛ ምእኻል ኣብይወን ሰለስተ ክፍሊ ዘለዎ በዓል መካበብያ ገፊሕ ገዛ ተኻረያ። እቲ ገዛውቲ እውን ክዓብብ ምስ ጀመረ ኣብ መረበአን ገፊሕ ዳስ ኣስሪሐን ፈታዊ ማይ ዘበለ ኩሉ ሆየ ኣቢለን እየን ዝውዕላ። እቲ ገዛውቲ ንፍሉያት ሰባት መስተይን ንዐአን ድማ መንበሪአን ገበሮ። ሃፍትስ ኣብ ኣጋ ኣርጋን ደኣ ኮይኑ እምበር መሊኡ ፈሲሱ እዩ። ልዕሊ ሸውዓተ ከደምቲ ዘዋፈራ በዓልቲ ገፊሕ ጥሪት እየን ነይረን። ኣብቲ መጀመርያ እኳ ስዋ ምምሻት ጥራሕ ዘይኮነስ እቲ ዕጥራን እውን ብገፊሑ ይዋፈራሉ እየን ነይረን። እና ሃፍተማ ምስ ከዳ ግን መሊአን እኳ እንተዘይገደፍኦ ትዕቢተኛ ዕጥራን ከም ዝኸውን እየን ገይረንኦ። ንማናቸውም ሰብ ኣይካረያን። በዓል ስልጣን በዓል ብዙሕ ሃፍቲ ሰብ እንትርከብ ግን ሓውሲ ውሽመአን እውን ይሕዝኦ። በብእዋኑ ዝተቐየረ በዓል ስልጣን ዘበለ እናቐያየራ እየን ዝእንግድኦ። በዚ መተኣናጋዳይነተን ምስ ብዙሓት ሰበ ስልጣን ስለ ዝተፋለጣ ጉዳየን እውን ይሳለጠለን እዩ ነይሩ። ሕሉፍ ሓሊፈን እውን መማለዲት እንዳኾና ንብዙሕ ሰብ እውን ጉዳዩ ኣፈጺመናሉ እየን። ብሃፍተንን ርክበንን ምስ ሰበ ስልጣንን ድማ ኣብቲ ከተማ ክብሪ ኣለወን ካብ ዝበሃላ ኣንስቲ ሓንቲ ኾና። በዓላት እንትህልዉ ምስ ከከበድቶም ሰባት ኣብ ቅድሚት እየን ኮፍ ዝብላ። ዓበይቲ ሰባት ናይቲ ከተማ ብዝተፈላለየ ምኽንያት ናብ ግቢ ናይቲ ኣውራጃ መመሓደሪ እንትጽውዑ ንሰን እውን ዓባይ ተባሂለን ይጽውዓ። በዚ ምኽንያት እዚ እውን እዩ እንትርፊ ሃይለ ዕግርግር ካልእ ሰብ ኮማሪት ኢልወን ዘይፈልጥ። ሃይለ ዕግርግር ግን ሰካራም ወፈፌ ተባሂሉ ዝተኣመነሉ ስለ ዝነበረ ብፖሊስ ተደጉዲጉ ይኹን ተኣሲሩ እውን ስለ ዘይስክሕ ስኽፍ ኣይብሎን። ካልእስ ይትረፍ ዓጺፋ እኳ እንትን ኢልወን ኣይፈልጥን። ኣንቲ ሮማን ጽጋበኛ ኾማሪት እዩ ዝብለን ብሓንቲ እዝነን። ዝመረጽኦ በሊዐን ዝመረጽኦ ተኸዲነን ተኸቢረን ስለ ዝነብራ እቲ ኣብ ዓለም ዝበለጸ ናብራ ዝነብራ ዘለዋ እዩ ዝመስለን ነይሩ። ሓንቲ ነገር ጥራሕ እያ ነይራ ደስ ዘይትብለን። ንሳ እውን ቆልዓ እንተይወለዳ ነዊሕ ስለ ዝጸንሓ ወራሳይ ዘይብለይ ዶ ተረፍኩ ዝብል እዩ ዝሕመን። መኺነ ኢለን እውን ተስፋ ቆሪጸን ኣይፈልጣን። እቲ ሰብ ብድሕሪት ኮይኑ ዝሓሜን ሃይለ ዕግርግር ኣብ ኣፈን ነጊርወን ዘይርሳዕ ስምብራት ኮይንወን እዩ። ወይ እዚ ሰይጣን እዚ። ኣንቲ ብላይ ኮማሪት ቁጽርኽን ስፍርኽን ዘይብሉ ሰብኣይኪ ኣእቲኺ ናብ በቕሊ ተቐየርኪ ኢኺ። ንስኺ ኣይትወልድን እኮ በለኒ እናበላ ኣብ ስነን ቀርቂረንኦ እየን ዝነብራ። ኣጋጣሚ ኮይኑ ግን ሻለቃ ታየ ካብ ዝበሃል ናይ ፖሊስ ሓላፊ ጠነሳ። ናቱስ ክኸውን ይኽእል ናይ ካልእስ ክኾን ይኽእል ነገር ኮማሪት ከመይ ጌርካ ይፍለጥ እኳ ኮይኑ ግን ንሰን እውን ናትካ እዩ ኢለንኦ እየን። ንሱ እውን ናሃተይ ኢሉ ተቐቢልዎ ቆልዓ ተወለደ። ናይ ብዙሕ ሰብ ተዋህሊሉ ዝተፈጠረ ቆልዓ ክመስል ናይ እገለ መልክዕ ሒዙ ተባሂሉ ክግለጽ ዘይከኣል እዩ ነይሩ። እምበይቴ ሮማን ውላድ ብምርካበን ካብ መጠን ንላዕሊ ተሓጎሳ። ጸሃየ ዝብል ሽም እውን ኣውጽኣሉ። ኣቦኡ ተቐይሩ ክሳዕ ዝኸይድ ንእምበይቴ ሮማን ከፍቱ ኢሉ ዘይገዝኣሉ ነገር ኣይነበሮን። ንሰን እውን ካብ መጠን ንላዕሊ እየን ኣሕንቂቐንኦ። ጸሃየ ዝዓበየሉ ዝነበረ ከባቢ ብጣዕሚ ጽዩቕ እንዳ ስኽራንን ዕግርግርን ስለ ዝነበረ እምበይቴ ሮማን እውን ካብ መጠን ንላዕሊ የሕንቅቖ ስለ ዝነበራ ጸይቂ እናኾነ መጸ። ኣጋ ደሓር እኳ እቲ እርጋን እውን ኣዐርዩ እናተጸዓነን ስለ ዝመጸ እቲ ሃፍቲ እውን ብኡ መጠን እንዳነከየ መጺኡ። ከምቲ ብቆልዕኡ እንከሎ ዝገብራሉ ዝነበራ ኣተሓሕዛ ክገብራሉ ኣይከኣላን ነይረን። እቲ ምሕንቃቕ እውን ኣይተረፈን። ዕድሚኡ ንትምህርቲ ምስ ኣኸለ ናብ ቤት ትምህርቲ ኣእተወኦ። ካብ ቤት ትምህርቲ ወጺኡ ናብ ጺቅንኡ ስለ ዝኾነ እቲ ትምህርቲ ኣይክስቱን። ካብ መጀመሪኡ እውን ኣይፈተዎን። ኣብ ሓንቲ ክፍሊ 2-3 ዓመት እንተይደገመ ሓሊፉ ኣይፈልጥን። እዚ ግን ንዕኡ ይኹን ንእምበይቴ ሮማን ፈጺሙ ኣይስምዖምን ነይሩ። ወደን ወዲቑ እንትመጽእ እምበይቴ ሮማን ኣታ ሕማቕ ዘይተጽንዕ፣ ትምህርትኻ ኣጥቢቕካ ተኸታተል ኢለንኦ ኣይፈልጣን። ደሓን ዝወደይ፣ ሽኩል ሽኩል ኢልካ ምሕላፍ እንታይ ዋጋ ኣለዎ ድዩ? ነቲ ትምህርቲ ኣዳጊካ፣ ፈሊጥካ፣ ተደላዲልካ ምሕላፍ ጉድኣት የብሉን እየን ዝብልኦ ነበራ። ጸሃየ ወደን ድማ ኣየሕፈረንን። ንሓንቲ ክፍሊ 2-3 ዓመት እንተየዳጋገ ሓሊፉ ማለት ዘበት እዩ። ጸሃየ ካብ ቆልዑ ጀሚሩ ደገ ደገ ምባል እዩ ዝፈቱ ዝነበረ። ኪድ ከረሜላ ገዛ ኢለን ይሰድኦ። ብይን ወዲ ብይን ገዚኡ ፈቐዱእ መንገዲ ክጣላዕ እዩ ዝውዕል። ኣብቲ ገዝኡ ሰብ እንትከባበር ርእዩ ስለ ዘይፈልጥ ምዝንጣል፣ ምጽራፍ፣ ምዕማጽ ሓቢርዎ ዝዓበየ ጸባይ እዩ ነይሩ። ቁሩብ ውጥት ምስ በለ ድማ ቀዳም ቀዳም ናብ ዕዳጋ እንዳወረደ ኣብ ፂቅና እዩ ዝውዕል። ካብ ገጠር ሎሚን፣ ምልዖ፣ ኩመል ወዘተ ሒዘን ንእኽሊ ወይ ድማ ገንዘብ ለዊጠን ጸገም ናብራ ክልቁማ ንዝመጻ ኣንስቲ ዋና መንቀኛታቱ ገይሩ እዩ ዝወስደን። ዝገዝእ መሲሉ ጽግዕ ኢሉ ኣጸናትዩ ቦግ ኣቢሉ መንጢሉ ዝሓዘ ሒዙ ዕዝር እዩ ዝብል። ነዚታት መግዝኢ ስኢኑ ኣይነበረን። ዋላ ነቲ ዝመንጠሎ ብምልኡ ባዕሉ ዝበልዖ እውን ኣይነበረን። መብዛሕትኡ ጸግዒ ሒዞም ንጽበይዎ ኣዕሩኽቲ እዩ ዝህቦም ነይሩ። ካብዘን መሳኪን ገባራት መንጢሉ ምምጽኡ ግን ከም ዓቢ ጀግንነት ገይሩ እዩ ዝቖጽሮ ነይሩ። ናይ ስልጡንነቱ፣ ናይ ደፋርነቱ ኣብነት ገይሩ እዩ ዝወስዶ። ምንጥል ውዒሉ ንገዝኡ ምስ ኣዕሩኽቱ እንትምለስ ኣብ መንገዲ ብትዕቢት እናተወጣጠረ ነቶም ኣዕሩኽቱ እንዳናኣሰ ንባዕሉ እውን እንዳዓበየ የውግዕ። እምበይተ ሮማን ወድኽን ከምዚ ይገብር ኣሎ ተባሂሉ እንትንገራ እውን ኣምሪረን ይኹርያሉ ማለት ዘበት እዩ። እንትኹርያሉ ስብር ዝበለ እዩ ዝመስለን። ጸሃየ ወደይ እንታይ ኢልካ ኣለንኻ እዘን ጨጋዓት? እንተደሊኻ ድማ ገንዘብ ሂብካ ዘይትገዝእ ኢለን ርእሱ ድርዝ ድርዝ ኣቢለን እየን ዘፋንኦ።